ሃገራዊ ባይቶ ኣብ መወዳእታ ዝተኻትዓሉ ሻድሻይ ኣጀንድኡ ድማ ብዛዕባ መደባትን ባጀትን ናይ 2002 ዓመተ ምህረት እዩ ነይሩ። ሃገራዊ ባይቶ ኤርትራ ኣብቲ ክትዑ፣ ኣብቲ ንራብዓይ መዓልቱ ዝቐጸለ ክትዑ ማለት እዩ፣ ኣስታት 11 ቢልዮን ናቕፋ ዝምዕባዩ ባጀት ናይ 2002 ኣጽዲቑሎም። እዚ ን2002 ዓመተ ምህረት ዝተኣመመ ባጀት በብጽላታዊ መዓልኡ ምስ ዝረአ ድማ፣ ንምምሕዳርን ሓፈሻዊ ኣገልግሎትን ኣብ ዝብል ኣርእስቲ፣ ኣብዚ ጽላት እዚ ዝተሰልዐ ባጀት 2675 ሚልዮን ናቕፋ ኮይኑ፣ ካብ ምንጭታት ውሽጢ ሃገር ዝምወል 2116 ሚልዮን ናቕፋ እዩ። ካብዚ ብናይ ምንጭታት ሃገር ዝምወል 1811 ሚልዮን ናቕፋ ንልሙድ ባጀት ክኸውን ከሎ፣ 305 ሚልዮን ናቕፋ ድማ ንካፒታል ባጀት ክውዕል ተኣሚሙ ኣሎ። በዚ ካብ ዝሽፈኑ ዓበይቲ መደባት፣ መስርሒ ምምሕዳራዊ ህንጻታት ኣብ መንደፈራ፣ ከረን፣ ዓሰብ፣ ባረንቱ፣ ከምኡ እውን መደበራት ፖሊስ፣ ብዞባዊ ምምሕዳራትን ደገፍ ንኮማዊ ልምዓትን ዝህነጹ ዘለዉ ጽርግያታት ከረን ገለብ፣ ጽርግያ ከረን ሓልሓል፣ ምልባጥ ካትራመ ጽርግያታት ከተማ ከረን፣ ኣብ ዞባ ማእከል ኣብ ሰምበል፣ ማይ ተመናይን ማይ ሑጻን ክስራሕ ተሓሲቡ ዘሎ ናይ ከተማ ትሕተ ቅርጽታት፣ በብዞብኡ ተመዲቦም ዘለዉ ናይ ማይ ፕሮጀክታት ወዘተ ከም ኣብነት ክጥቀሱ ይኽእሉ። ንቁጠባዊ ኣገልግሎት ኣብ ትሕቲ ዝብል ኣርእስቲ ድማ ኣብዚ ጽላት እዚ ዝተኣመመ ባጀት 4148 ሚልዮን ናቕፋ ኮይኑ፣ ካብ ምንጭታት ውሽጢ ሃገር ዝምወል 696 ሚልዮን ናቕፋ እዩ። ካብ 95 ሚልዮን ናቕፋ ንልሙድ ባጀት፣ 601 ሚልዮን ናቕፋ ድማ ንካፒታል ባጀት ክውዕል ዝተሓስበ እዩ። ኣብ ጽላት እዚ ካብ ዝዕመሙ ዓበይቲ ፕሮጀክታት ከም ኣብነት፣ ኣብ ሕርሻ ንጥሙር ማሕረስ፣ ንምዕቃብ ሓመድን ማይን፣ ንምምዕባል ሃብቲ ዓሳ፣ ማለት ከብቲ፣ ደርሁ፣ ንህቢ፣ ሕክምና እንስሳታት፣ ከምኡ እውን ንምርምርን ምምዕባል ዓቕሚ ሰብን፣ ኣብ ሃብቲ ዓሳ ምምዕባል ትሕተ ቅርጽታትን ትካላት ዓሳን፣ ኣብ መጓዓዝያን መራኸቢታትን ምምዕባል ትሕተ ቅርጺ ወደብ ምጽዋዕ፣ ምህናጽ ኣህጉራዊ መዕርፎ ነፈርቲ ምጽዋዕ፣ ንድሕነት መጓዓዝያ ምድሪ ዝሕግዙ ስርሓት፣ ምህናጽ ባቡር ምድሪ ኤርትራ። ኣብ ምህናጽ ጽርግያታት ጽርግያ ምጽዋዕ ዓሰብ፣ ባረንቱ ተሰነይ፣ ጋሕቴላይ ዋዲላብካ፣ መንደፈራ ባረንቱ፣ ሰረጀቓ ሰሎሙና፣ ምጽጋን ጽርግያታትን ምስራሕ ድልድላትን ወዘተ ክጥቀሱ ይኽእሉ። ንማሕበራዊ ኣገልግሎት ኣብ ትሕቲ ዝብል ኣርእስቲ ድማ፣ ኣብዚ ጽላት እዚ ዝተኣመመ ባጀት 3109 ሚልዮን ናቕፋ ኮይኑ፣ ካብዚ ምንጭታት ውሽጢ ሃገር ዝምወል 746 ሚልዮን እዩ። ካብኡ 613 ሚልዮን ንልሙድ ባጀት ክኸውን ከሎ፣ 133 ሚልዮን ናቕፋ ድማ ንካፒታል ባጀት ከም ዝውዕል ዝተሓስበ እዩ። ኣብ ጽላት እዚ ካብ ዝዕመሙ ዓበይቲ መደባት ከም ኣብነት ዝጥቀሱ፣ ኣብ ትምህርቲ ምስራሕ መባእታ ማእከላይን ካልኣይን ደረጃ ኣብያተ ትምህርቲ፣ ምስራሕ ቤት ትምህርቲ ስነ ኪነት ዊናን ኣሕዳሪ ቤት ትምህርቲ ጻብራን፣ ኮሌጅ ምድላው መምሃራን ከረን፣ ናይ ንግድን ስነ ኪነትን ቤት ትምህርቲ ምጽዋዕ፣ ምምዕባል ዓቕሚ ሰብ፣ መደብ ክረምታዊ ስራሕ ተምሃሮ ወዘተ፣ ከምኡ እውን ብዩኒቨርሲቲ ኣስመራ ክስራሕ ተወጢኑ ዘሎ ናይ መንደፈራ ካምፓስን ፕሮጀክት ሃገራዊ ምምዕባል ዓቕሚ ሰብን። ኣብ ጥዕና ምህናጽ ሆስፒታል መንደፈራ፣ ሆስፒታል ባረንቱ፣ ሆስፒታል ኦሮታ፣ ሆስፒታል ጊንዳዕ፣ ምጽጋንን ምስፋሕን ሆስፒታላት ሓሊበትን መካነ ህይወትን፣ ምጽጋን ኣብ ዞባታት ዘለዉ ሆስፒታላትን መደበራት ጥዕናን፣ ምዕዋት ፕሮጀክት ሃምሰትን ምክልኻል ተላገብቲ ሕማማትን ወዘተን። ኣብ ዜና ምዕባይን ምስፋሕን ኣገልግሎት ሬድዮን ቴሌቪዥንን ኤርትራ ክጥቀሱ ይከኣል። መደብ ህጹጽ ዳግመ ሕውየት ማለት ERP ርእሱ ዝኸኣለ ዓቢ መደብ ኣካል ናይ 2002 ባጀት ኮይኑ ብዝተሰለዓሉ ባጀት 2535 ሚልዮን ናቕፋ ዘተኮረሎም ጽላታት ኣብ ሕርሻ፣ ምስራሕ ጽርግያታት፣ ጸዓት፣ ምጽጋን ትካላት ማሕበራዊ ኣገልግሎት፣ ምትብባዕ ብሕታዊ ክፋል ቁጠባን ኣብ ደገፍ ንወጻኢ ሚዛን ክፍሊትን ክኾኑ እዮም። ሃገራዊ ባይቶ ነዘን ክጥቀሳ ዝጸንሓ ሰለስተ ዛዕባታት ኣብ ግምት ዘእተወ ክትዕን ዘተን ድሕሪ ምክያድ፣ ብ2 የካቲት 2002 ኣኼብኡ መበል 14 ኣኼብኡ ወዲኡ ኣሎ። ዝኸበርኩም ተዓዘብቲ፣ ከምቲ ኣብ መእተዊ መደባትና ዝሓበርናኩም እምበኣር፣ ኣብ ዝቕጽል መዓልታት እውን ንትሕዝቶ ናይ መበል 14 ኣኼባ ሃገራዊ ባይቶ ኤርትራ ካብ ዝኣከብናዮ ሓበሬታ ንምክታሉ ብዝምችእ መገዲ እናገበርና ከነቕርበልኩም ኢና። ብምክታልኩም ኣመስግን። ለካቲት መበል 14 ኣኼብኡ ከም ዘቃንዐ ኣብ ዜና ተኸታቲልኩም ኣለኹም። ሃገራዊ ባይቶ ኤርትራ ኣብዚ ንተኸታታሊ ሓሙሽተ መዓልታት ዘካየዶ መበል 14 ኣኼብኡ ሽዱሽተ ዓበይቲ ዛዕባታት ብምልዓል ብዕምቀት ዘትዩን ተኻቲዑን። ሃገራዊ ባይቶ ኤርትራ ሎሚ ኣብ መዛዘሚ ርክቡ ውሳኔታትን መግለጺ እውን ኣውጺኡ ኣሎ። ዝኸበርኩም ተዓዘብቲ፣ ካብዚ ቀጺልና እቲ ካብ ሃገራዊ ባይቶ ኤርትራ ዝመጽእ ውሳኔታት ከነቕርበልኩም ኢና። ውሳኔታት መበል 14 ኣኼባ ሃገራዊ ባይቶ ኤርትራ። ሃገራዊ ባይቶ ኤርትራ ካብ 29 ጥሪ ክሳብ 2 የካቲት ኣብ ዘካየዶ መበል 14 ኣኼብኡ እዚ ዝስዕብ ውሳኔታት ኣሕሊፉ። ሓደ፣ ኣብ ጉዳይ ልኡላውነት። ሃገራዊ ባይቶ ኤርትራ፣ ህዝቢ ኤርትራ ልዕሊ ኩሉ ካልእ ሃምታቱ ንዝሰርዖ ጉዳይ ሰላምን ልኡላውነትን ከም ቀዳማይ ነጥቢ ኣጀንድኡ ብምስራዕ፣ ንሎምን ንመጻኢ ወለዶታት ኤርትራውያንን ወሳኒ ዝኾነ ጉዳይ፣ ብፕረዚደንት ኢሳያስ ኣፈወርቂ ዝቐረበሉ ጸብጻብ ድሕሪ ምስማዕን ብሰፊሕ ድሕሪ ምዝታይን፣ ህዝቢ ኤርትራ ኣብ 50ታት ናይ ዝሓለፈ ዘመን፣ ከም ኩሎም ግዙኣት ሃገራት፣ ነጻን ልኡላውን ሃገር ናይ ምዃኑ መሰሉ ብኣህጉራዊ በደልን ጎበጣ መስፋሕፋሕትን ከም ዝተሓረመ ብምዝካር፣ ኣህጉራዊ ማሕበረሰብ ፈለማ ብውሳኔ ሕቡራት ሃገራት 390/A/B ናይ 1950 ንኤርትራ ኣንጻር ድሌት ህዝባ ብጉልባብ ፈደሬሽን ኣብ ትሕቲ ጎበጣ ኢትዮጵያ ከም ዝቆረና፣ እዚ ብይኑ ብኢትዮጵያ ክጠሓስ ከሎ ኣዒንቱ ከም ዝዓመተ፣ ኣብ ዝሰዓበ 30 ዓመታት ድማ ህዝቢ ኤርትራ ክጭፍጨፍን መሬቱ ክባድምን ከሎ፣ ንኣውያት ህዝቢ ኤርትራ ጸማም እዝኒ ከም ዝሃቦ ብምስትውዓል፣ ህዝቢ ኤርትራ ብበደል ኣህጉራዊ ማሕበረሰብ ከይተሰናበደን ተስፋ ከይቆረጸን፣ ክቡር ዋጋ ናይ ኣላፋት ጀጋኑ መስዋእቲ ከፊሉ፣ ነታ ፍሉጥ ዝዶባታ ሃገሩ ነጻ ከም ዘውጸአን፣ ንክልተ ተወሰኽቲ ዓመታት ተጸሚሙ፣ ኣህጉራዊ ተዓዘብቲ ዝተኸታተልዎ ረፈረንደም ኣብ ሚያዝያ 1993 ብምክያድ፣ ብ99.8 ሚእታዊት ድምጹ ንናጽነቱ ሕጋውነት ከም ዘልበሰን ብምርግጋጽ፣ ነዚ ብደምን ድምጽን ነጻ ዘውጽኦ መሬትን ዘረጋገጾ ልኡላውነትን፣ ካብቲ ብዶብ ኣመኽንዩ ኲናት ዝኣወጀ ወራሪ ስርዓት ወያነ ንምክልኻል ተወሳኺ ክቡር መስዋእቲ ክኸፍል ከም ዝተገደደ ብምዝካር፣ ሓላፍነት ናይቲ ኣብዚ ወርሒ እዚ ብይን ክህብ ትጽቢት ዝግበረሉ፣ ብመሰረት ስምምዕ ሰላም ኣልጀርስ ዝቖመ ኮሚሽን ዶባት፣ ንኽልቲኤን ሃገራት ዘዋስን ዶብ ብመሰረት ናይ 1900፣ 1902፣ 1908 መግዛእታዊ ውዕላት ንዕኡ ዝምልከት ኣህጉራዊ ሕግን ምሕንጻጽ ምዃኑ ብምምልካት፣ ሃገራዊ ባይቶ ኤርትራ፣ ቀዳማይ፣ ልኡላውነት ሃገርን ግዝኣታዊ ሓድነት መሬትን ብዝምልከት መሰረታዊ ጉዳያት፣ እቲ እንኮ ወሳንን ናይ መወዳእታ መወከስን፣ እቲ ናጽነቱ ብዝተናውሐ ቃልስን ብናጻ ድምጹን ዘምጸአ ህዝቢ ኤርትራ ጥራይ ምዃኑ ኣረጋጊጹ። ካልኣይ፣ ኮሚሽን ዶባት ብስምምዕ ኣልጀርስ ንዝተዋህበ መዝነት እሙን ብምዃን፣ ኣብ መግዛእታዊ ውዕላትን ኣህጉራዊ ሕግን ተመርኲሱ ዝህቦ ብይን ከም ዝጽበ ገሊጹ። ክልተ፣ ኣብ ጉዳይ መኸተን ተንበርካኽነትን። ሃገራዊ ባይቶ ኤርትራ ኣብ መበል 14 ኣኼብኡ፣ ህዝቢ ኤርትራን ሓይልታት ምክልኻሉን ሃገርና ካብ ወራሪ ስርዓት ወያነ ንምድሓን ኣብ ታሪኻዊ መኸተ ኣብ ዝገጠሙሉ እዋን፣ ውሑዳት ኣባላት ሃገራዊ ባይቶ ኤርትራን ሰበ ስልጣን መንግስትን ዝነበሩ ሰባት ንዝፈጸምዎ ንህዝቢ ዘጓሃየን ዘቕሓረን ኣብ ልዕሊ ሃገር ከቢድ ጉድኣት ዘውረደ ውሽጣዊ ተጻብኦ ሰፊሕ ዘተ ኣካይድሉ። ሃገራዊ ባይቶ ነዚ ጉዳይ እዚ ብዝምልከት ብመንግስቲ ንዝቐረበ ብዙሕ ንሃገራዊ ድሕነት ተባሂሉ ዝተዓቀበን ንምሕጻር ተባሂሉ ዝተገድፈን ክድመሮ ዝኽእል ግን ከኣ ሰፊሕን ብሩህን ጸብጻብ ሰሚዑ። እዚ ጸብጻብ እዚ ውሑዳት ኣብ ወተሃደራውን ካልእ ዓውድታትን ክብ ዝበለ ሓላፍነት ዝነበሮም ሰባት ኣብ ሳልሳይ ወራር ተሳዓሪ መርገጺ ከም ዝወሰዱ፣ ንጸላኢ ደው ንምባል ዓቕሚ የብልናን ብዝብል ምኽኒት ሓላፍነት ሃገር ንኣሜሪካን ሕቡራት ሃገራትን ከነረክብ ከም ዝኣመሙ፣ ኣብቲ ናይ ግብግብ እዋን ሳዕቤኑ ጥፍኣት ሃገር ጥራይ ከም ዝኸውን ከይገደሶም ንፕረዚደንት ንምውራድ ከም ዝተንቀሳቐሱ፣ ንፕረዚደንት እንተውሪድናዮ ኣምሳይኡ ወራርኩም ደው ከተብሉ ዲኹም ዝብል መልእኽቲ ብመንገዲ ኣሳለጥቲ ሰላም ናብ መራሕቲ ወያነ ብምምሕልላፍ፣ ጸላኢ ወራሩ ከም ዝደፍኣሉ ከም ዝገበሩ፣ ወራር ወያነ ምስ ተዓግተ እውን ልኡላውነትና ዝሸራርፍ ናይ ጸላኢ ኩነት ክንቅበል ከም ዝተንቀሳቐሱ፣ ንኣሳለጥቲ ሰላም ምስጢራትና ብምዝራውን ብዛዕባ ዓቕምናን ውሽጣዊ ፖለቲካዊ ኩነታትናን ብምግጋይን ኣብ መስርሕ ሰላም ዓቢ ማህሰይቲ ከም ዘውረዱ፣ ወራር ወያነ ብልዑል ጽንዓትን ብኽቡር መስዋእትን ህዝቢ ኤርትራን ሓይልታት ምክልኻሉን ድሕሪ ምምካኑ፣ ካብ ጌግኦም ኣብ ክንዲ ዝእረሙ፣ ሕንከት ምንብርካኾም ንምሽፋንን ዝተኾልፈ ፖለቲካዊ ህሩፍ ጥምሖም ንምጭባጥን ብምህንዳድ፣ ሃገርን ህዝብን ንኸገልግሉሉ ዝተዋህቦም ስልጣንን ንሱ ዝኸፈተሎም ዕድላት ዝህቦም መሳለጥያታትን ተጠቒሞም፣ ንሃገርን ህዝብን ዝዝልፍን ዘካፍእ፣ ንጸላእን ተጻባእትን ዘመላኽዕ፣ ምትእምማንን ፍናንን ህዝቢ ንምስባር ኣበርክትኡ ንምልማስ ዝሕልልን ፕሮፓጋንዳን ስነ ኣእምሮኣዊ ኲናት ከም ዘካየዱ፣ ሓድነት ህዝቢ ኤርትራ ንምልሕላሕን ንሓድሕዱ ንምንቋትን ዘይሕጋውን ነውራምን ብሄራዊ፣ ኣውራጃዊ፣ ሃይማኖታውን ካልእ ወገናውን ምክፍፋልን ከም ዘሳወሩ፣ ምዱባት ኣባላት ሓይልታት ምክልኻልን ኣባላት ሃገራዊ ኣገልግሎትን ዕርድታቶም ክገድፉን ክእድሙን፣ ኣካለ ስንኩላን፣ ተምሃሮን ካልኦት ክፍልታት ሕብረተሰብን ናዕቢ ክጅምሩ ከላዕሉ ከም ዝፈተኑ፣ ኤርትራ ኣብ ዓለም ክትንጸልን ስማ ክኸፍእን፣ ህዝባ ሰብኣዊ ሓገዝን ልምዓታዊ ምትሕግጋዝን ንኸይረክብ ከም ዝተንቀሳቐሱን ይቕጽልዎ ከም ዘለውን ኣነጺሩ። ኣብ ርእሲ እቲ ዝቐረበሉ ጸብጻብ፣ ሃገራዊ ባይቶ ኣብ ዝሓለፈ ኣኼብኡ ዝነበረ ሃዋህውን ኣብ ልዕሊ ሃገር ዘቕርብዎ ዝነበሩ ክስታትን ኣፍራሲ ርእይቶታትን ብምዝካር፣ ከምኡውን ናይ ዝሓለፈ ዓመት ምዕባሌታት መሰረት ብምግባር፣ ኣብ ልዕሊ ሃገርን ህዝብን ብዝፈጸምዎ ከቢድ ገበንን ተንበርካኽነትን ክድዓትን ኮኒንዎም። በዚ ዝፈጸምዎ ገበን ተንበርካኽነትን ክድዓትን ንነፍሶም ካብ ሃገራዊ ባይቶ ከም ዘውጽኡ ኣረጋጊጹ። መንግስቲ ኣብ ኣተሓሕዛ ናይዚ ጉዳይ ንዘርኣዮ ዓቕልን ነፍስኻ ምግታእን መጒሱ። መንግስቲ ነዚ ጉዳይ እዚ ግቡእ ኣተሓሕዛ ገይሩ ኣብ መዕለቢኡ ከብጽሖ ሓላፍነት ኣሰኪሙ። እቲ ዝቐረበሉ ጸብጻብ ድማ ህዝቢ ምእንቲ ክፈልጦ ክዝርጋሕ ወሲኑ። ኣብ ዝሓለፍናዮ መድረኽ ፈተነ ዝቐሰምናዮ ተመክሮ መሰረት ብምግባር፣ ሃገራዊ ባይቶ ኤርትራ ንኹሉ ናይ ግዳም ተጻብኦታት ዝምክትን ዘፍሽልን፣ ንሰላምን ክብረትን ራህዋን ድማ መሰረት ዝኸውን፣ ድልዳለን ስጥመትን ውሽጣዊ መሳርዕናን ቅንዕናን ናህርን መኣዝናን ስለ ዝኾነ፣ ኩሉ ንህዝቢ ኤርትራ ብብሄር፣ ቋንቋ፣ ኣውራጃን ሃይማኖትን መቓቒልካ ንምድኻም ንዝንዛሕ ሕንዝን ዝፍጸም ተግባራትን ብዘይ ንሕስያ ንምምካት ሰፊሕ ንቕሓታዊ ጎስጓስ ክካየድን ዘድሊ ዘበለ ሕጋዊ ስጉምታት ክውሰድን ወሲኑ። ንናይ ግዳም ተጻባእትን ናይ ውሽጢ ጸየቕትን ዕድል ዝህብን ብኣታቶም ዝተባባዕን ስርቅን ምጥፍፋእን ብልሽውናን ምምሕዳራዊ በደልን ብስዉር ዘገም እናበለን ይስዕርር ስለ ዘሎ፣ ሓንሳብ ሱር ምስ ሰደደን ሃገር ምስ በከለን ድማ ካብ ግሁድ ግዳማዊ ወራር ዝኸፍአ ማህሰይቲ ስለ ዘውርድ፣ ንምግትኡን ንምምሓውን ይጽንሓለይ ዘይበሃል ተሳትፎን ተበግሶን ህዝቢ ክድርት ዝጸንሐ ማሕለኻታት ዝኣሊ፣ ጎስጓሳዊ፣ ትካላዊ፣ ምምሕዳራውን ሕጋውን ስጉምታት ክበራታዕ ወሲኑ። ከም ኣብ ዝሓለፈ መድረኽ ንመጻኢ እውን ተራን ተሳትፎን ህዝቢ ወሳኒ ኮይኑ፣ ዘድሊ ትካላዊ ዓቕሚ ንምንዳቕ ግቡእ ኣቓልቦ ተዋሂብዎ ክስርሓሉ ወሲኑ። ሰለስተ፣ ኣብ ጉዳይ ሃገራዊ ምርጫ። ሃገራዊ ምርጫ ኣብ ታሕሳስ 2001 ክካየድ ኣብ ዝሓለፈ ኣኼብኡ ወሲኑ እኳ እንተነበረ፣ ገለ ውሑዳት ተንበርከኽትን ናይ ግዳም ሓይልታትን ብዝፈጠርዎ ዕንቅፋት ኣብ ግዜኡ ክካየድ ከም ዘይከኣለ ኣረጋጊጹ። ናብ ህዝቢ ንዘተ ንዝቐረበ ምርጫ ሃገራዊ ባይቶ ዝምርሓሉ ንድፊ ሕጊ ምርጫ፣ ካብ ህዝቢ ዝቐረበ ርእይቶታት መሰረት ብምግባር፣ ሃገራዊ ምርጫና ዝያዳ ክፉትን ኣሳታፍን ክኸውን ዝሕግዝ ምምሕያሻት ብምግባር ኣጽዲቕዎ። ብመሰረት እዚ ሕጊ እዚ፣ ሃገራዊ ምርጫ ኤርትራ ብቕንዕናን ብናጻን ንምክያድ ሓላፍነት ዝተዋህቦ፣ ናጻ ዝኾነን ሕጋዊ ሰብነት ዘለዎን ኮሚሽን ምርጫ መዚዙ። ቀዳማይ ሃገራዊ ምርጫ ኤርትራ፣ ኮሚሽን ምርጫ ዝግባእን ዝተማልአን ምቅርራብ ንኽገብር ዘድልዮ ግዜ መሰረት ብምግባር ኣብ ዝውስኖ እዋን ክካየድ ወሲኑ። ኣርባዕተ፣ ኣብ ጉዳይ ሕጊ ፖለቲካዊ ሰልፍታትን ውድባትን። ኣብ ጉዳይ ፖለቲካዊ ሰልፍታትን ውድባትን ኣብ ዝተኻየደ ሰፊሕ ህዝባዊ ዘተ፣ ናይ ዝበዝሐ ህዝቢ ርእይቶ፣ ሰልፍታት ኣየድልየናን እዩ፣ ናይ ገለ ኸኣ ግዜኡ ስለ ዘይኮነ ይጽንሓልና ዝብል፣ ናይ ውሑዳት ድማ እቲ ንድፊ ተመሓይሹ ይጽደቕ ዝብል ከም ዝነበረ ተመልኪቱ። እዚ ኣብዚ እዋንዚ ዘሎ ርእይቶን ድልየትን ህዝቢ ዘንጸባርቕ ምዃኑ ዘይከሓድ ኮይኑ፣ እቲ ዘተ ኣብ ግዳማዊ ወራር ዝመንቀሊኡ ሃገራዊ ሓደጋን ተበለጽትን ተንበርከኽትን ናይ ወጻኢ ሓይልታትን ነቲ ዕላማን መንፈስን ናይቲ ጉዳይን ንድፍን ዘሪፎም፣ መኣዝኑ ዘስሕት ሃዋሁ ንምፍጣርን ህዝቢ ንምግምማዕን ንምንቋትን ኣብ ዝፈተኑሉን ግዜ፣ ካብ መፈለምትኡ ድማ ገለ ኣባላት ናይታ ንድፊ ከተርቅቕ ዝተመዘዘት ሽማግለ ባይቶ ዝሃቦም መዝነት ብምስጋር፣ ንጸረ ሃገር መደባቶም ከም መሳርያ ንኽጥቀሙሉ ኣብ ዝጸዓሩሉ ግዜ ምክያዱ እውን ተመልኪቱ። በዚ መሰረት፣ ተወፋይነቱ ንፖለቲካዊ ብዙሕነት እናረጋገጸ፣ ናይ ዝበዝሐ ህዝቢ ድልየት ከኣ ብምኽባር፣ ጉዳይ ሕጊ ፖለቲካዊ ሰልፍታት ኣብ ዝመጽእ ፖለቲካዊ መስርሕ መዕለቢ ክግበረሉ ወሲኑ። ሓሙሽተ፣ ኣብ ጉዳይ ፕሬስ። ነጻን ሓላፍነታውን ፕሬስ ኣብ ፖለቲካዊ ምዕባለን ህንጸትን ሃገርና ዓቢ ተራ ክጻወት ከም ዝኽእል ብምእማን፣ ሕጊ ፕሬስ ብምእዋጅን ጋዜጣ ክምስርቱ ንዝደልዩ ንምትብባዕ እቲ ዝተሓተ ክማላእ ዝሕተት ግቡኣት እውን ንዘየማልኡ ፍቓድ ብምሃብን ዝተሓልፈ ተመክሮ፣ ንሃገርና ኣብ ንከላኸለሉ ኲናት ምስ ምንባርና፣ እተን ጋዜጣታት ነቲ ሕጊ ብዝግህዝ ናይ ግዳም ምወላን ብናይ ተንበርከኽቲ ምቁጽጻርን ናብ ጸረ ሃገር መጋበርያ ስለ ዝተቐየራ፣ ምትእትታውን ልኡላውነት ሃገርን ሓድነት ህዝብን ስለ ዝተፈታተና፣ ሓላፍነትን ናጽነትን ፕረስ ተጓሒፉ፣ ስርሐን ንኣሰናዳእተን ብሕጊ ዝሕትት ሃገር ምዝላፍን ምጥቋስን ኮይኑ፣ ህዝቢ ክዕጸዋ ኣብ ዝሓተተሉን ንግዚኡ ደው ምስ በላ ሩፍ ኣብ ዝበለሉን ደረጃ ከም ዝበጽሐ ተመልኪቱ። ካብዚ ኣሉታዊ ተመክሮ ትምህርቲ ብምቕሳም፣ ኣገዳስነት ናይ ብበበይኑ ቋንቋታት ዝወጻን ኣብ መላእ ሃገር ጠመተ ዝገብራን ሓላፍነት ዝስምዐንን ሞያዊ ስነ ምግባር ዘኽብራን ጋዜጣታት ድማ ብምርግጋጽ፣ ፕረስ ሃገርና ናብ ሓድሽ ኣወንታዊ መድረኽ ንኽኣቱ ዘድሊ ምቅርራብ ዝገብር ኮሚቴ መዚዙ። ሽዱሽተ፣ ኣብ መደባትን ባጀትን 2002። ሃገራዊ ባይቶ ኤርትራ ውሽጣዊ ጸጋታትና ምጉስጓስ፣ ናይ ህዝቢ ወፈያን ኣበርክቶን ክብ ምባል፣ ተሳታፍነቱ ኣብ ምሕንጻጽን ምትግባርን ምቁጽጻርን መደባት ምሕያል፣ ሓራ መመስርሒ ዞባ ምህናጽ፣ ንዓበይቲ ትሕተ ቅርጻውን ናይ ሕርሻን መደባትና ዓቢ ኣቓልቦ ምሃብ፣ ሰብኣዊ ጸጋታትና ንምሕያል ናይ ትምህርትን ስልጠናን መደባትና ዕዙዝ ኣቓልቦ ምሃብ፣ ኣገልግሎት ጥዕና ምምሕያሽን ምትዕርራይን፣ ብኲናት ንዝተመዛበሉን ካብ ስደት ንዝምለሱን ካብ ሰራዊት ናብ ሲቪላዊ ናብራ ንዝምለሱን ብግቡእ ምጥያስ፣ ትካላት መንግስቲ ብቕዓተን ኣመሓይሸን ከም ዝሰርሓ ምርግጋጽ ዝቐዳምነታቱ መደባት ልምዓት 2002 ኣጽዲቑ። ህልው ኩነታት ቁጠባ ሃገርን ኲናት ኣብ መነባብሮ ህዝቢ ዘኸተሎ ጸገማትን ብምግምጋም፣ ንዕኡ ንምቅላል ኣድላዪ ዘበለ መመዓራረዪ ስጉምታት ክውሰዱ ወሲኑ። ኣብ ወጻኢ ዝነብሩ ኤርትራውያን ኣብ ቁጠባ ሃገር ንዘለዎም ኣወንታዊ ኣበርክቶ ዓቢ ሚዛን ብምሃብ፣ ተሳታፍነቶም ኣብ ወፍሪ ንምዕዛዝ ዝምልከተን ትካላት መንግስቲ ከጋጥሞም ንዝጸንሐ ምምሕዳራውን ቢሮክራስያውን ማሕለኻታት ክኣልያን ኩነታት ከመቻችኣን ወሲኑ። ሃገራዊ ባይቶ ኣብ መጨረሽታ ነቲ ዝተሓንጸጸ መደባት ልምዓት ዝምውል 10.9 ቢልዮን ናቕፋ መንግስታዊ ባጀት 2002 ኣጽዲቑ። ዝኸበርኩም ተዓዘብቲ፣ ሃገራዊ ባይቶ ኤርትራ ኣብ መበል 14 ኣኼባኡ ዘውጽኦ ውሳኔታት ኢኹም ክትከታተሉ ጸኒሕኩም። ቀጺልና ድማ ሃገራዊ ባይቶ ኤርትራ ድሕሪ እቲ ናይ ሓሙሽተ መዓልቲ ርክቡ ዘውጽኦ መግለጺ ክነቕርበልኩም ኢና። ሰናይ ምክትታል። መግለጺ መበል 14 ኣኼባ ሃገራዊ ባይቶ ኤርትራ። ሃገራዊ ባይቶ ኤርትራ መበል 14 ኣኼባኡ ህዝቢ ኤርትራ ንኹለንትናዊ ብቕዓቱ ከም ህዝብን ሃገርን ዝፈተነ ከቢድን እተጠናነገን ግዳማውን ውሽጣውን ብድሆ ሰጊሩ፣ ናጻ ህላዌኡን ልኡላውነት ሃገሩን ኣብ ዘደልደለሉ፣ ካብ 29 ጥሪ ክሳብ 2 የካቲት 2002 ኣቃኒዑ። ኣብዚ ኣኼባኡ እዚ ሃገራዊ ባይቶ፣ ህዝቢ ኤርትራ ነቲ ኣብዚ ወርሒ እዚ ውሳኔኡ ክህብ ትጽቢት ዝግበረሉ ናይ ዶብ ኮሚሽን፣ ብመሰረት ስምምዕ ኣልጀርስ ንዝተዋህቦ መዝነት እሙን ብምዃን፣ ኣብቲ ኣብ 1902፣ 1908 ተፈሪሙ ንኤርትራን ኢትዮጵያን ዘዋስን ዶብ ዝሓንጸጸ መግዛእታዊ ውዕላትን ኣህጉራዊ ሕግን ተመርኲሱ፣ ዝህቦ ብይን ከም ዝጽበ ገሊጹ። ኣብዚ ዝሓለፈ መድረኽ መኸተ ኣንጻር ወራር ወያነ፣ ህዝቢ ኤርትራን ሓይልታት ምክልኻሉን ንሃገሮም ንምድሓን ኩሉ ሰዊኦም ኣብ ዝረባረብሉ፣ ውሑዳት ኣባላት ባይቶ ዝነበሩ ሰባት ኣብ ልዕሊ ሃገርን ህዝብን ዝፈጸምዎ ገበን ተንበርካኽነትን ክድዓትን ኮኒኑ። ቀዳማይ ሃገራዊ ምርጫ ኣብዚ ኣኼባ ተመሓይሹ ብዝጸደቐ ሕጊ ምርጫ መሰረት፣ እቲ ኣብዚ ኣኼባ እዚ ዝተመዘዘ ብኣቶ ረመዳን መሓመድ ኑር ዝምራሕ ኮሚሽን ምርጫ፣ ዝግባእን ዝተማልአን ምቅርራብ ንኽገብር ዘድልዮ ግዜ መሰረት ብምግባር ኣብ ዝውስኖ እዋን ክካየድ ወሲኑ። ኣብ ንድፊ ሕጊ ፖለቲካዊ ሰልፍታት ኣብ ዝተኻየደ ህዝባዊ ዘተ፣ እቲ ዝበዝሕ ህዝቢ ሰልፍታት ኣየድልየናን፣ ገለ ኣይግዜኡን እዩ፣ ውሑድ ድማ እቲ ንድፊ ተመሓይሹ ይጽደቕ ስለ ዝበለ፣ ድልየት ህዝቢ ብምኽባር ኣብ ዝመጽእ ፖለቲካዊ መስርሕ መዕለቢ ክግበረሉ ወሲኑ። ኣገዳስነት ናጻን ሓላፍነታውን ፕረስ ኣብ ፖለቲካዊ ምዕባለን ህንጸትን ሃገር ብምርግጋጽ፣ እቲ ዝሓለፈ ሕጊ ፕረስ ብናይ ግዳም ምወላን ናይ ተንበርከኽቲ ፖለቲካዊ ምትእትታውን ዝተጣሕሰሉ፣ ፕረስ ዕላምኡ ስሒቱ ልኡላውነት ሃገርን ሓድነት ህዝብን ዝተፈታተነሉ ኣሉታዊ መድረኽ ተዓጽዩ፣ ናብ ሓድሽ ኣወንታዊ መድረኽ ንኽእቶ ዘድሊ ምቅርራብ ዝገብር ኮሚቲ መዚዙ። ኣብ መጨረሽታ ድማ መደባት ከምኡውን ባጀት 2002 ድሕሪ ሰፊሕ ዘተ ኣጽዲቑ። ናይ 2002 ባጀት 10.9 ቢልዮን ናቕፋ ኮይኑ፣ ካብኡ 4.2 ቢልዮን ልሙድ፣ እቲ 5.7 ቢልዮን ድማ ካፒታል ባጀት እዩ። እቲ ባጀት 2.7 ሚልዮን ወይ 24.5 ካብ ሚእቲ ንምምሕዳርን ኣገልግሎትን፣ 4.1 ሚልዮን፣ 4.1 ቢልዮን ወይ 38 ካብ ሚእቲ ንቁጠባዊ ኣገልግሎት፣ 3.1 ቢልዮን ወይ 28.5 ካብ ሚእቲ ንማሕበራዊ ኣገልግሎት፣ 987 ሚልዮን ወይ 9 ካብ ሚእቲ ድማ ንኻሊእ ወጻኢታት ክውዕል እዩ። ሃገራዊ ባይቶ ኤርትራ ክንዮ እዋናዊ ኩነታት ኣብ መሰረታዊ ረቋሒታትን መኣዝን መጻእን ብምትኳር፣ ቀዳማይ 10 ዓመታት ናጽነትና፣ ኣውራ ድማ እቲ ግዳማዊ ምትእትታውን ውሽጣዊ ሸርሕን ዘካበዶ መኸተ ኣንጻር ወያነ ንምርግጋጽ ልኡላውነት ሃገር ንዘጉልሖ እዚ ዝስዕብ ሓቅታት ኣረጋጊጹ። ሓደ፣ ኣብ ዝሓለፈ ታሪኻዊ መድረኽ ህዝቢ ኤርትራ ንሒደት ህዝብታት ጥራይ ዘጋጠመ ጽዑቕን ኣሸጋርን ብድሆታት ሰጊሩ ኣሎ። ኣብ ረመጽ ብረታዊ ተጋድሎ ዝተወልደት ሃገርና ብብርቱዕ ሓዊ ሓሊፋ። ናጽነትና ክምንጥልዋን ከጓህምምዋን ከህስስዋን ካብ ዝደለዩ ደመኛታትን ዓመጽትን ዓቂብናያ። ምምልካት ዶባትና ንጽበ እኳ እንተለና፣ ብኽቡር መስዋእቲ ብቕልጽም ተተኺላ ብረፈረንደም ሕጋውነት ዝለበሰት ናጽነት፣ ካብ ኣብ ዝኾነ እዋን ንላዕሊ ሎሚ ኣብ ድልዱል መሰረት ቆይማ ኣላ። ምኽሓዳን ምድምሳሳን ትማሊ ከቢድ እንተነይሩ፣ ሎሚ ከንቱ እዩ። ክልተ፣ ብታሪኻዊ ስልጣኔታቱ፣ ብምዕቡልን ስሩትን ባህሉ፣ ኣብ ፍርቂ ዘመን ቃልሲን ናጽነትን ዝተናውሐ ገስጋሲ ሰውራን ብዝነደቖ ሓድነትን ጽንዓትን ነብሰ ምትእምማንን፣ ሒደት ዝመወዳድርቱ ሓርነታዊ ሰውራን መንግስቲ ኣብ በረኻን ፈጢሩ ናጽነቱ ብምጭባጥ ንዓለም ዘደነቐ ህዝቢ ኤርትራ፣ ከም ብሓድሽ ንኹሉ እቲ ንመንነቱን ህላዌኡን ክብረቱን ዝሃደደ መፈንጠራታት በጣጢስዎ ኣሎ። ኩሉ ድሕሪ ሃገሩን ክብረቱን ዝሰርዕ፣ ብሃገሩ ንዝመጾ ዘየናሕሲ፣ ዘይጸዓድ፣ ዘይደሃል፣ ዘይደንን፣ ሳላ ሓድነቱን ተወፋይነቱን ዓቕሙ ካብ ቁጽሩ ኣዝዩ ዝተዓጻጸፍ፣ ወትሩ ንጸላእትን ዓመጽትን ሃሱሳትን ዘሕፍር፣ ብሓቂ ሓደ ህዝቢ ሓደ ልቢ ምዃኑ ዳግም ኣመስኪሩ። ሰለስተ፣ ኣብ ጸላም ኣፍሪቃ ንዝገዘፈን ዝሓየለን ሰራዊት ስዒሩ፣ ታሪኻዊ ዓወት ናጽነት ዘመዝገበ ህዝባዊ ሰራዊት፣ ቆላሕታ ሃገር ናብ ልምዓት ስለ ዝቐንዐ፣ ዝበዝሕ ቁጽሩ ተጣይሱ ኣብ ሲቪላዊ ህይወት ድሕሪ ምጽናሕ፣ ጥይት ወያነ ኳሕ ምስ በለት ብዘይ ነጋሪት ከቲቱ፣ ምስቶም ሳዋ ዝመልመለቶም ሴፍን ዋልታን ዋርሳይ ጎኒ ንጎኒ ዓሪዱ፣ ከም ሓደ ውሁድ ሓይልታት ምክልኻል ናይ ህዝቡ ፍናንን ሓቦን ሰኒቑ፣ ብወፈያ ዜጋታቱ ዓጢቑ፣ ዓለምን ሃሱሳትን ዝረዓዱን ኣይከውንን ዝበልዎ ድሕነት ሃገር ኣረጋጊጹ እዩ። ንመጻኢ ድማ ከም ኣብ 1991 ሎሚ እውን ኣኺሉ ዝተርፍ ዋጋ ኲናት ስለ ዝኸፈልና፣ ድምጺ ጥይት መሊስና ክንሰምዕ ስለ ዘይንደሊ፣ እቲ እንኮ ኲናትና ምእንቲ ልምዓት ንኽኸውን ንገዚፍ መደብ ምጥያስ ተበጊስና እኳ እንተለና፣ ኣብ ሓደገኛ ከባቢ ስለ ንነብር፣ ሰናይ ድልየት ንበይኑ ኣኻሊ ከም ዘይኮነ ዝሓለፈ 10 ዓመት ምሂሩና ስለ ዘሎ፣ ኣብ ህዝብን ሓይሉን ቅሩብነቱን ዝምርኮስ ውፉይን ሞሳኡ ዝረክብን ማዕረ እግርና ግን ከኣ ደራቲ ሓይልታት ምክልኻል ምህናጽ ክንቅጽል ክህልወና እዩ። ኣርባዕተ፣ ዝገጠሙና ግዳማዊ ተጻብኦታትን ጨሪሱ ዝዓነወ ቁጠባ ዝፈጠረልና ብድሆን ክንሰግር ዝኸኣለና ሳልሳይ ረቋሒ፣ ሓይልን ርግኣትን ናይቲ ክንሃንጾ ዝጸናሕና ፖለቲካዊ ስርዓት እዩ። ምስ ኩሉ ድሩትነታቱን ውጥም ቅልቅል ዝብል ተርእዮታት ብልሽውናን በደል ስልጣንን፣ ድሌት ህዝቢ ዝውክልን ህዝቢ ዝቕበሎን፣ ኣብ ዝኸፍአ ኩነታት ኲናት ከይተረፈ ድሕነትን ሰላምን መሰልን ክብረትን ዜጋታቱ ዘረጋገጸ እዩ። ተወፋይነትና ኣብ ቅዋምና ንዘስፈርናዮ መትከላዊ ዕላማና፣ ኣብ ድሌት ህዝብን ረብሕኡን ተሳትፎኡን እተመስረተ ዴሞክራሲያዊ ስርዓት ዘይቅየርን ኣንጊህና ዝገስገስናሉን ሓያለ ዝተጓዓዝናሉን ኮይኑ፣ ልዕሊ ዝኾነ ካሊእ ሃንቀውታ ዝስራዕ ድሌት ህዝቢ ኤርትራ ሃገራዊ ድሕነት ብምዃኑ፣ ዝመጽእ ፖለቲካዊ መስርሓት ሃገርና ቅድም ቀዳድም ንዑ ዘውሕስ፣ ንወጻእተኛታት ዝጥብር ዘይኮነ፣ ንህዝብና ዘርውን ብመረዳእትኡን ውሳኔኡን ዝእዘዝ፣ ምስ ኩነታትና ዝሳነ ክኸውን የድሊ። ሓሙሽተ፣ ከም ፖለቲካዊ ምህናጽ ሃገር፣ ማሕበረ ቁጠባዊ ናይ ልምዓት መደብና እውን ቅድሚ ናይ ካልኦት ናትና ሓላፍነት ምዃኑ ቅድም እንፈልጦ፣ ሕጂ ደጊሙ ዝተረጋገጸን ናይ ካልኦት ተመክሮ ዝምስክሮን እዩ። ካብ ሰብ ዝደሊ ከም ሳእኒ ስለ ዝበሊ፣ ንዘይተወሰነ ግዜ ተቐበልቲ ረድኤትን ጽግዕተኛታትን ክንከውን ክንምነ ኣይምሕረልናን። ኣብ ክንዳና ኮይኖም ካልኦት ከማዕብሉና ድማ ዝከኣል ኣይኮነን። እቲ ንኻልኦት ክንህቦ ዘይንኽእል ሓላፍነት ተሰኪምና፣ ጸጋታት ሃገርናን ዘይነዓቕ ናይ ህዝብና ዓቕምን ንምብርባር ብቐዳምነት እናሰራሕናን፣ ነቶም ኣምሳያ ዝገብሩልና ምትሕግጋዝ ጉዕዞና ክቕይሱን ክእዝዙናን፣ ምስ ዘይንሰማማዕ ድማ ክህድዱናን ክቐጽዑናን ዝሕልኑ፣ እዚ ሕጋዊ ይኹን ሕልናዊ መመኽነይታ ከም ዘይብሉን ከም ዘይሰርሕን፣ ንዓና ይኹን ንዕኦም ከም ዘይጠቅምን ብዓቕልን ምጽማምን እናረጋገጽና፣ ከም ኣብ ዝሓለፈ ዓመታት ሎሚ እውን ንናይ ሓባር ረብሓ ንውዱንን ሓቀኛን ገፊሕን ሽርክነት ድሉዋት ክንከውን ባህርያዊ እዩ። ሽዱሽተ፣ ምስ ናጽነት ኤርትራን ኣብ ኢትዮጵያ ኣብ 1991 ዝመጸ ለውጥን፣ ኣብ ቀርኒ ኣፍሪቃ ናይ ኲናትን ዕንወትን ዘመን ኣብቂዑ፣ ህዝብታቱ ሰላም ከስተማቕርን ብዞባዊ ውህደት ኣብ ዓለም ተወዳዳሪ ክኸውንን ዝነበረናን ዝሰራሕናሉን ራእይ፣ ሓደገኛ ሕውስዋስ ናይቲ ኣረጊት ኣተሓሳስባን ናይ ውሑዳን ዘይቅሳነትን ብነብስኻ ዘይምትእምማንን ብዘጥቅዖም ወገናት፣ ከምኡውን ንዞባና ቀዳማይ ዒላማ ብዝገበረ ኣህጉራዊ ግብረ ሽበራ ይጎናደብ እምበር፣ ብዘይክኡ መተካእታ መገዲ ነባሪ ሰላምን ብልጽግናን ስለ ዘየለ፣ ተወፋይነትና ንዕኡ ዓቂብና፣ ግን ከኣ ንበይንና ከየጣቓዕና ዘህውኸና ስለ ዘየለ ድማ፣ ብነዊሕ ኣጠማምታን ብክውንነታዊ መገድን ከይተሓለልና ንዞባዊ ምትሕግጋዝ ክንጽዕረሉ ኢና። ሸውዓተ፣ ንምክልኻል ሃገር፣ ንኽብረት ህዝቢ፣ ኣንጻር ወራር ወያነ ኣብ ዘካየድናዮ ታሪኻዊ መኸተ፣ ምስ ጸላኢ ተሰሊፎም ንህዝቦም ዘድመዩ፣ ጸላኢ ንሃገሮም ክሕዝን ከንበርክኽን ዝተተምነዩን ዝሰርሑን፣ ንፕሮፓጋንዳ ጸላኢ እናቃልሑ ንደቂ ሃገሮም ክድህሉን ከጉድሙን ዝደኸሙ ውሑዳት ኤርትራውያን ምንባሮም፣ ኣብ ታሪኽ እዛ ሃገር ሓድሽ ኣይኹን እምበር፣ ንህዝቢ ኤርትራ ዘቕሓረ እዩ። እዚ ንህዝባዊ ግንባር ወይ ንመንግስቲ ኤርትራ ብምጽላእ ወይ ብዝኾነ ይኹን ካሊእ ምኽንያት ክምኽነ ዝኽእል ኣይኮነን። ነቶም ኣእዳዎም ብደም ህዝቦም ዘጠልቀዩ ህዝቢ ኤርትራ ክሓቶም እዩ። ነቶም ክስዕብዎም ዝደናደኑን ዝተጋገዩን ድማ ሃሱስነት ብዓድኻ ምውጋይ እንትርፎ ውርደትን ሕፍረትን ካሊእ ፋይዳ ከም ዘይርከቦ ዳግም ተረጋጊጹ ስለ ዘሎ ልቢ ግበሩ ይብሎም። ሸሞንተ፣ መወዳእታን ልዕሊ ኩሉ ዝስራዕን ህዝቢ ኤርትራ ሓደ መድረኽ ዛዚሙ ናብ ሓድሽ መድረኽ ይኣቱ ኣሎ። ዝሓለፈ ምዕራፍ ንናጽነት ሃገር ሕጋውነት ኣልቢሱን ወራራት ተኸላኺሉን ዘደልደለሉ፣ ማሕበራውን ቁጠባውን ፖለቲካውን ባህላውን ሰረታት ሃገር ዘሐየለሉ፣ ብዙሕ ተመክሮ ዝቐሰመሉ፣ ትጽቢት ካብ ዝተገብረሉ ንላዕሊ ዝኸበደን ፈታንን እዩ ነይሩ። ኣውራ ኣብ ዝሓለፈ 2 ዓመት ወራር ወያነን ግዳማዊ ኣድልዎን ሃሱሳዊ ምጭፋርን ከይኣኽሎ፣ ሓላፍነትን ሓዳራን ስዉኣት ዘሰከሞም ሰባት ከዲዖሞ። ኣብ ማእከል ናይ ሞትን ሕየትን ኲናት ኣላሺሎም። ንጸላኢ ፍናኑ ዘደንፍዐን ዘሀንደደን ወፈያ ሂቦም። ንልኡላውነትና ዝጨራረም ሕድገታት ክንቅበል ተንቀሳቒሶም። ብኽቡር መስዋእቲ ሃገር ምስ ደሓነት ድማ፣ ኣብ ክንዲ ምድባሳን ምህናጻን ምሕያላን፣ ገበኖም ንምሽፋንን ህርፋኖም ንምርዋይን ንዓመት መመላእታ ክሕምስዋ ሃቂኖም። ከም ወራር ወያነ ድማ፣ እቲ ወያነ ብኲናት ክጭብጥዎ ዘይከኣሉ ምድኻምን ምብትታንን ምንብርካኽን ኤርትራ ከኸትል ተስፋ ዝተገብረሉ ብግዳም ዝተተባብዐ ፖለቲካዊ ዕንደራ መኺኑ። መኸተምታ ዝሓለፈ ጽንኩር ምዕራፍ ኮይኑ። ንኣትዎ ዘለና ሓድሽ መድረኽ ካብ ፈተነን ሓደጋን ነጻ ክኾነልና ንተምነ እምበር፣ ብኸምኡ ክንሓስብ ክውንነታዊ ኣይኮነን። ኣብ ቅድሜና ዓበይቲ ዕማማት ኣለዉ። ሰላም ምውሓስን ብመሰረት መግዛእታዊ ውዕላት ግዝኣታዊ ሓድነትና ምርግጋጽን ቀዳማይ እዩ። ስድራ ስዉኣት ምድባስ፣ ስንኩላንን ናብ ሲቪላዊ መነባብሮ ዝምለሱ ሓርበኛታትን ምጥያስ፣ ኣብ ሓይልታት ምክልኻል ንዝተርፉ ናብራ ምውሓስ፣ ዝተመዛበለን ካብ ስደት ዝምለስን እግሪ ምትካል ስዒቡ ዝመጽእ እዩ። ቁጠባ ምብርባርን ምሕያልን፣ ጸገማት ናብራ ህዝቢ ምቅላልን ድኽነት ምምካትን ክመሓላለፍ ዘይክእል እዩ። ምስ ተለምናዮ ጉዕዞ ምህናጽ ሃገር ብዝተደላደለ ኣእጋር ብምቕጻል፣ ሃገራዊ ምርጫ ምውዳብን ሓጋግን ፈጻምን ፍርዳውን ኣካላት መንግስቲ ምሕያልን፣ ተሳትፎ ህዝብን ማሕበረ ቁጠባዊ ዕድላትን ብኹሉ መልክዓቱ ምዕዛዝ፣ ምምሕዳራትን ወሃብቲ ኣገልግሎት ትካላትን ናብ ህዝቢ ቀረባን ኣድማዕትን ካብ ብልሽውናን ኣድልዎን ናጻ ንክኾኑ ምፍታሾምን ምጽራዮምን ምሕያሎምን እዋናዊ መደብና እዩ። ኣብ ልዕሊ ስርቅን ምምሕዳራዊ በደልን ዝኣወጅናዮ ኲናት ኣይከነቋርጾን ኢና። ምስ ጎረባብትናን ኣብ ዞባናን ብደረጃ ዓለምን ኣብ ምክብባር ዝተመስረተ ዝምድናን ሓባራዊ ምትሕግጋዝን ሓቀኛ ሽርክነትን ምስፋሕን ምዕማቑን ሓደ ካብ ቀዳምነታትና እዩ። ናይ ህዝብታትን ሃገራትን ሰላምን ርግኣትን ኣብ ሓደጋ ዘእቱ ኣሰቃቒ ኣህጉራዊ ሽበራ ቅድሚ ካልኦት ዝተሳቐናሉን ንነዊሕ ዓመታት ተኲርና ዝተቓለስናዮን ብምዃኑ፣ ኣብዚ ጸረ ሽበራዊ ንቕሓትን ተቓውሞን ዓቢ ድርኺት ረኺብሉ ዘሎ እዋን እጃምና ንምብርካት ከም ቀደምና ድሉዋት ኢና። እዚ ክመጽእ ዝኽእል ሃንደበታት እውን ከይወሰካ ብዝኾነ መገዲ ኣቃሊልካ ዘይረኤ ግዜ ዘይህብ ዕማማት እዩ። ዝሓለፍናዮ ጽንኩር መድረኽን ክንሓልፎ ዘኽኣለና ብስለትን ዓቕምን ህዝብን ዝቐሰምናዮ ተመክሮን መሊሱ ዝሓየለ ንያትናን ተወፋይነትናን ግን፣ እዚ ንኣትዎ ዘለና ሓድሽ መድረኽ ኤርትራን ህዝባን ተሊሞሞ ዘለዉ ዕማም ዘስልጥሉን ዝግስግስሉን ከም ዝኸውን የተኣማምነና። ክብርን ሞገስን ንስውኣትና፣ ዓወት ንሓፋሽ። ሃገራዊ ባይቶ ኤርትራ፣ 2 የካቲት 2002። ግብሓት እሾ ዝረመት ረገጽና ተሰዊና ኣሕሊፍና። ተሰዊና ኢና፣ ተሰዊና ኢና፣ ካብኡ እውን ሰጊርና። ርትዓዊ ታሪኽ ባህልና ልምድና ሰላም እዩ ሕግና። ንሓቂ ንፍትሒ ብቕኑዕ ጎደና ክንቃለስ ኢና። ኣብ ትምህርትና ተመኒታ ንዓሰብ ቢራን ኣውጻታ እቲ ሳሕዩ ድሌታ ኣይሃንከን ዕድል ከሊኣታ። ሓቂ ሚዛን ይኽወርቂ፣ ሚዛን ይኽወርቂ። ኣኽሊል ክፋት ሓሶት ተሓንጊጥካ ነቲ ጻዕዳ ጸሊም እናበልካ ውርሻኻ ኮይኑ ተንኮል ስርቂ ክትሕዘካ መፈንጠሪ ሓቂ። ሓቂ ሚዛን ይኽወርቂ፣ ሚዛን ይኽወርቂ። ሰላም ጎደና ቅንዕና ሰነድ ህላዌ ዕግበት ሕልና። ደርቢ ሰላም ጎደና ቅንዕና ሰነድ ህላዌ ዕግበት ሕልና። ውሁድ እዩ ክሪኣ መን ይዝንግዖ ጭብጢ ኣድማሳዊ ታወ መርትዖ። ዓጀውጀው። ገስጋሲ፣ እዋእ ሕሱር ምዃን መታኾሲ። ዓጀውጀው ሃለውለው ገስጋሲ፣ እዋእ ሕሱር ምዃን መታኾሲ። ክልተ መልሓስ ኣብ ሓደ ርእሲ፣ መበቆል ቅንኢ ግዜ ጽልኢ ባእሲ።